ዳዊት ወሲና ያውድብ ወሲኑዩ ሰራዊት አሎ ግዜ ሓደ ዓመት ክኽትልና በልኩ የኣኽለካ ውረድባ ተብሃልኩ ለካ ከምዚዩ አልቦነት ስርዓት ባዕለይ ዘምታኽዋ ኣምቲኣት ለይ መዓት ዳስ ትኸልበይ ሓዘን ውሽጥኻ ንበይንኻ ውሓቶ ኣነ ዝገጠመኒ ጌታቸው እዩ ዝፈልጦ ኣሎ ሓደ ዓመት ገና የናበልኩ ከይገመትኩዎ ውረድባ ተብሃልኩ መንግስቲ ኣፍሪሰ ህዝቢ ባበደልኩ ለካ ከምዚየ በሊለዮ ንጌቾ ከምታዘል አልኩዎ አልኢሎምኒ ብካልቾ